بسم الله والحمد لله والصلاة والسلام على رسول الله صلى الله عليه وسلم. መጀመርያ ክቡራት ኣሕዋተይ፣ ኣሰላሙ ዓለይኩም ወራሕመቱላሂ ወበረካቱ። ናይ ሎማዓንቲ ኣርእስትና ዘካት ወርሓዊ ከተውፅኦ ከመይ እዩ ዝብል እዩ። ዘካት ካብቲ ውሱን መዓልቱ ብዘይ ሸርዓዊ ምኽንያት ከተደንጉዮን ከተቐድሞን ከም ዘይፍቀድ ርዱእ እዩ። ሓደ ዘካት ከውፅእ ዝግብኦ ሰብ ንዓመት ዝኣክል ገንዘቡ ዝተዓቖረ፣ ነተን ዘካት ዝወፃ ገንዘብ ወርሓዊ ከም ተቖራፂ ገይሩ ንድኻታት ክዕድሎ ተመዲቡ፣ ነዘን ክልተ ኣገደስቲ ረቋሒታት ኣብ ግምት ከእቱ ኣለዎ። ንሳቶም ከኣ፣ ቀዳማይ ነቲ ድኻ ዝያዳ ዘርብሕ ክኸውን፣ ካልኣይ ነተን ገንዘብ ፈልዩ ከቐምጠን ናይ ዘካት ምዃነን ድማ ክሕብር ኣለዎ። ናብዘን ክልተ ረቋሒታት እዚአን ዝዓለመ ኣከፋፍላ ተኾይኑ፣ ብዓይኒ ሸሪዓ ፍቑድ እዩ ዝብል ውሳኔ ናይ ዑለማ ይሕረ። ብፍላይ እኳ እቲ ገንዘብ ናይ ዘካት ብዙሕ ተኾይኑ፣ እሞ ኸኣ ነቶም መሳኪን ብሓንሳብ እክብ ኣቢልካ ክትህቦም ከለኻ፣ ኣብ ቁም ነገር ዘየውዕልዎ ተኾይኖም፣ ኣብ ክንዲ ሎሚ ተቐቢሎም እንደገና ድሕሪ ወርሒ ኢዶም ዝዝርግሑ፣ ወርሓዊ ከም ደሞዝ ተቖራጺ ጌርካ ክትህቦም፣ ናቶም ጥቕሚ ምሕላውን ምውሓስን ስለ ዝኾነ፣ እዚ ኣገባብ እዚ ብሓፈሻዊ ኣረኣእያ ናይ ዑለማ ኣይተጸልአን። እቲ ዝበለጸ ድማ ኣብ ክንዲ ናይ ሎሚ ዓመት ናይ ዝመጽእ ዘሎ ዓመት ክኸውን ከሎ ይበልጽ። ንኣብነት፣ ናይ ለዘበን ተውጽኦ ዘካት 20,000 ተኾይኑ፣ ነዚ ብሓንሳብ ዓዲልካ ናይ ዝመጽእ ዘሎ ዓመት ካብቲ ዘለካ ቁሙጥ ኒሳቡ ዝኣኸለ ገንዘብ ወርሓዊ ዘካትካ ብተቖራጺ ነቶም መሳኪን ትዕድሎ። ንዓመትኡ ጸብጻብ ትገብር። እቲ ዝተዓደለ ገንዘብን ዝተዋህለለ ዘካት ክወጾ ዘለዎ ወሰኽን ሓሲብካ፣ ዝጎደለ ተሃልዩ ትምልእ። ዝያዳ እንተ ደኣ ኣውጺኻ ድማ ሰደቓ ይሕሰበልካ፣ ወይ ኣቐዲምካ ንያ ጌርካ ተጸኒሕካ ድማ ናይ ዝመጽእ ዘሎ ዓመት ዘካት ይሕሰበልካ። ካብቲ ጸብጻብ ድማ ተጉድሎ። ኮታ ንረብሓ ድኻታት ኣብ ግምት ዘእተወ ኣተዓዳድላ፣ ንዓኻ ኣብ ቅድሚ ረቢ ዘየሕትተካ ኣገባብ ምውሳእ፣ ሓልዮት ደኣ እምበር ስስዐ ኣይኮነን። ንነብሶም ከመሓድሩ ዘይክእሉ ኣሕዋትካ ከተመሓድር ድማ፣ ብጉዳይ ኣሕዋትካ ምግዳስ ስለ ዝቑጸር፣ ጽቡቕን ንኡድን እዩ። والله في عون العبد ما كان العبد في عون أخيه. هذا والله أعلم، وصلى الله على نبينا محمد وعلى آله وصحبه وسلم.